ሰላም፣ ከመይ ትኾኑ ዝተፈተኹም ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ክልተ ኣትሌታት ኣሮን ክፍለን ዳዊት ሰዓርን ኣብ ኦሎምፒክ 2024 ኣብ 5000 ሜትሮ ዘሳትፎም ሚኒማ ረኺቦም። ኣትሌት ኣሮን ክፍለ ኣብ 10,000 ሜትሮ ቻምፒዮን ዓለም ንኤርትራ ወኪሉ ኣብ 2016 ብሩር መዳልያ ዝተሸለመ እዩ። እዚ ምኩር ፕሮፌሽናል ኣትሌት ኣብ 2018 ኣብ ቻምፒዮን ፍርቂ ማራቶን ዓለም ኣብ እስጳኛ ንኤርትራ መዳልያ ዘምፀ እዩ። ኣትሌት ዳዊት ሰዓረ ኣብዚ ዓመት እዚ ኣብ ጀርመን ኣብ ዝተኻየደ ውድድር ቀዳማይ ደረጃ ብምሓዝ ኣብ ፖዲየም ደይቡ ምንባሩ እውን ይዝከር። ብመሰረት ሕጋጋት ዕዮ ሃገረ ጀርመን ንሃገራዊት ጋንታ እስጳኛ ብላሚን ያማል መቕጻዕቲ ከስዕባ ልዑል ተኽእሎ ከም ዘለዎ ጋዜጣታት ጀርመን ይሕብራ። ብመሰረት ሕጊ ዕዮ ጀርመን ሓደ ትሕቲ 18 ዓመት ዝዕድሚኡ ዜጋ ይኹን ወጻእተኛ ድሕሪ ሰዓት 8 ክሰርሕ ሕጊ ዕዮ ጀርመን ኣየፍቅድን እዩ። ወዲ 16 ዓመት እስጳኛዊ ላሚን ያማል ምስ ሃገሩ እስጳኛ ኣብ ውድድራት ዩሮ ተጠርኒፉ ብሉጽ ጸወታ የርኢ ዘሎ ኮይኑ ዕድመ ዝተጻወታይ ምስ ሕጋጋት ዕዮ ጀርመን ጻረር እዩ። ብመሰረት ጋዜጣ ቢልድ ያማል ክቕጻዕ ዘለዎ ተኽእሎ ትሑት እዩ ክትብል እኮ ጸብጻብ ተቕረበት። ብዙሓት ጋዜጠኛታት ጀርመን ሃገራዊት ጋንታ እስጳኛ ካብ መቕጻዕታ ኣይተምልጥን እያ ክብላ ይጽብጽባ ኣለዋ። ጋዜጣ ቢልድ ከም ዝሓበረቶ ሃገራዊት ጋንታ እስጳኛ ኣብ ናይ ሰዓታት 9 ጸወታት በቆጻጽራ ጀርመን ተሰሊፉ ክጻወት ከም ዝኽእልን እቲ ጸወታ ናብ ተወሳኺ 30 ደቃይቕ ተመሪሑ ግን እስጳኛ ንያማል ምስ ተሰልፎ ነብሲ ወከፍ ጸወታ 30,000 ዩሮ ክቅጻዕ እዩ ክትብል ጠቒሳ ኣላ። ሓለቓ ጋንታ እንግሊዝ ሃሪ ኬን ሃገራዊት ጋንታኦም ኣብ ዋንጫ ኤውሮጳ ብሉጽ ብቕዓት ተርኢ ከም ዘየላ ተኣሚኑ። እንግሊዝ ናይ መወዳእታ ናይ ምድብ ጸወታ ኣንጻር ስሎቬንያ ተካይዶ ጸወታ ጽበያ ዘሎ ኮይኑ ኣጥቃዒ ሃሪ ኬን ክለብ ባየር ሙኒክ ኣብ ዘካየደቶ ናይ መወዳእታ ጸወታ ቡንደስሊጋ ብሰንኪ ናይ ሕቖ ማሕረምቲ ከም ዘይተሰለፈ ዝዝከር ኮይኑ ኣብ ውድድራት ዩሮ ምስ ማህረምቱ ኣትዩ ምህላው ብብዙሓት ጋዜጣታት ኣብ ዝጥቀሰሉ ዘሎ ግዜ ንደገፍቲ ሃገራዊት ጋንትኡ ዘየቕስን ዜና እዩ። ኬን ብዛዕባ ኣካላዊ ብቕዓቱን ንጋዜጠኛታት ኣብ ዝሃቦ መግለጺ ኣብ ጽቡቕ ኣቃውምና ከም ዘሎ ሓቢሩ። ኬን ኣብ መግለጺኡ ኣብ ጽቡቕ ኣቃውማ እየ ዘለኹ፣ ነዚ ውድድር ብዝግባእ ተዳልየሉ እየ መጽአ ክብል ኣብ ዝተዛረበሉ ካብ ጋዜጠኛታት ዝሓለፈ ግጥም ኣንጻር ዴንማርክ ተቐይሩ ብምውፅኡ ማህረምቲ ድዩ ኣብ ዝተሓተተሉ ኖ ኖ ማህረምቲ ኣይኮነን፣ ናይ ታክቲክ ጉዳይ እዩ፣ ኣሰልጣኒ ሓድሽ ነገራት ክፍትን እዩ ቀይሩ ውፅእኒ ክብል መሊሱ። ኬን ቀጺሉ ኣብ ጸወታታት ኩዕሶ እግሪ ብሉጽ ብቕዓት ተርእየሉ ግዜ ኣሎ፣ ሕማቕ ብቕዓት ተርእየሉ መዓልታት እውን ኣሎ። ብሕማቕ ኢና ጀሚርና፣ እቲ ልምምድ ዝገበርናሉ ስትራተጂ ጋንታ ብግቡእ ከነንጸባርቖ ኣይከኣልናን፣ እንተኾነ በዚ ብቕዓት ክንፍረድ ግቡእ ኣይኮነን፣ ውድድር ምስ ተዛዘመ ምፍራድ ይሓይሽ ክብል ንደገፍቲ ሃገራዊት ጋንታ እንግሊዝ መልእኽቱ ኣመሓላሊፉ። ኣሰልጣኒ ናይ ኦሎምፒክ ሃገራዊት ጋንታ ፈረንሳ ቴሪ ሄንሪ ትማሊ ናብ ሙኒክ ክጽንበር ዝተሰማምዐ ሚካኤል ኦሊሰ ንሃገራዊት ጋንታ ፈረንሳ ክጻወት ድላይ ከም ዘለዎ ገሊጹ። ኦሊሰ ንሃገራዊት ጋንታ ፈረንሳ ክጻወር ወሲኑ ምህላው ዝፍለጥ ኮይኑ ንሃገራውያን ጋንታታት እንግሊዝ፣ ኣልጀርያን ናይጀርያን እውን ክውከል ይኽእል። ዝሓለፈ ወርሒ ኣሰልጣኒ ሃገራዊት ጋንታ ጋሬዝ ሳውዝጌት ኦሊሰ ብሉጽ ኣገዳስን ተጻዋታይን እዩ ክብል ገሊጽዎ ምንባሩ ዝዝከር ኮይኑ ኣብታ ንዩሮ 2024 ዝመረጻ ጋንታታት ግን ክመርጽዎ ኣይከኣለን። ቴሪ ሄንሪ ብዛዕባ መጻኢ ኦሊሰ ኣብ ዝተሓተተሉ ኦሊሰ ንፈረንሳ ክጻወት ከም ዝወሰነ መግለጺ ብምሃብ ንመጻኢ ኦሊሰ ደምደምታ ገይሩሉ። ማን ዩናይትድ ኣብዚ ክራማት ካብ ተሰጋግሮም ትኩረት ዝገበረትሎም ኣከፋፋሊ ሜክሲካዊ ኤዲሰን ኣልቫረዝ ትማሊ ሃገሩ ሜክሲኮ ኣንጻር ጀማይካ ኣብ ዘካየደቶ ናይ ኮፓ ኣሜሪካ ጸወታ ብማህረምቲ ካብ ሜዳ ተኣልዩ። ኤሪክ ተንሃግ ንኣልቫረዝ ኣብ ኣያክስ ኣሰልጢኖ ምንባሩ ዝዝከር ኮይኑ ዝሓለፈ ክራማት ንቢታ ደክላን ራይስ ንምትካእ ዌስትሃም 35 ሚልዮን ፓውንድ ብምኽፋል ናብ መሳርዓ ጸንቢራቶ ነይራ። ኣብቲ ናይ ትማሊ ጸወታ ሜክሲኮ ንጀማይካ 1-0 ክትረትዓ ምኽኣላ ዝዝከር ኮይኑ ኣልቫረዝ ካብ ሜዳ ብዘጋጠሞ ማህረምቲ እናነበዐ ክወጽእ ብምርኣዩ ማን ዩናይትድ ካብ መስርሕ ዕድጊ እዚ ተጻዋታይ ብምውጻእ ካልእ ኣማራጺ ትድህስስ ኣላ። ኤዲሰን ኣልቫረዝ ኣብ ቀዳማይ ዓመቱ ንዌስትሃም ኣብ ኩሉ ውድድራት 46 ግዜ ክስለፍ ከሎ ነታ ክለብ ክልተ ቀረብን ክልተ ሸቶን ኣመዝጊቡ እዩ። ኣጥቃዒ ማን ዩናይትድ ማርኮስ ራሽፎርድ ካብታ ክለብ ናይ ምውጻእ መደብ ከም ዘይብሉ ቀረብቱ ሓቢሮም። ኣመን ዩናይትድ ኣብዚ ክራማት ብዙሓት ተጻወትቲ ብምሻጥ መሳርዓ ከተደላድል መዲባ ዘላ ኮይና ራሽፎርድ ሓደ ካብዞም ኣብዚ ክራማት ንኦልትራፎርድ ክድግፉ ትጽቢት ዝግበረሎም ተጻወትቲ እዩ። ዝሓለፈት ዓመት ስፖርት 44 ፀወታታት ተሰሊፉ ሸሞንተ ሸቶታት እውን ኣቑፂሩ ነይሩ። ራሽፎርድ ደረጅኡ ዝወረደ ብቕዓት ብምንፅብራቕ ኣብ ሃገራዊት ጋንታ እንግሊዝ ቦትኡ ብፊል ፎደንን ኣንቶኒ ጎርደንን ተበሊፁ ምስቲ ሃገራዊት ጋንታ ክጥርነፍ ኣይከኣለን። ማን ዩናይትድ ዳርጋ ንኩሎም ተፃወትቲ የዕጋቢ ክፍሊት ተረኺባ ክትሸጦም ኣብ ትብለሉ ዘላ እዋን ካብ መሳርዕታ ክለብ ፈጺሞም ንምዕዳግ ዘይወርዱ ሸውዓተ ተፃወትቲ ጥራይ ምዃኖም ምስታ ክለብ ቅርበት ዘለዎም ወገናት ይገልጹ። እቶም ሸውዓተ ተፃወትቲ ኣንድረ ኦናና፣ ዲየጎ ዳሎ፣ ሊቻንድሮ ማርቲነዝ፣ ኮቢ ማይኖ፣ ኣልሃንድሮ ጋርናቾ፣ ኦማድ ዲያሎን ራስሙስ ሆይሉንድን እዮም። ራሽፎርድን ስሙ ምስዞም ተፃወትቲ ዘይተጠቕሰ ብምዃኑ ማን ዩናይትድ ንራሽፎርድ መልኪቱ ዝመፀ ናይ ዕድጊ ጠለብ ክትቅበል ዓይናይ ክትሓስን እያ። እንተኾነ ራሽፎርድ ተወሳኺ ዓመታት ኣብ ኦልትራፎርድ ክጸንሕ ድላይ ኣለዎ። ማን ዩናይትድ ካብ መሳርዓ ድሮ ተኣልዮም ዘለዉ ተፃወትቲ ብራፋኤል ቫራን፣ ኣንቶኒ ማርሻል፣ ብረንዶን ዊልያምስ፣ ሾላ ሾራቲረ፣ ኦማስ ፎርሰንን ኣልቫሮ ቻሬሳን እዮም። ትማሊ ኣብ ዘምሰዮ ዩሮ 2024 ፖርቱጋል ንቱርኪ 3-0 ኣብ ዝረትዓትሉ ፀወታ ክርስቲያኖ ሮናልዶ ባዕሉ ብቐሊሉ ክቆጻጸር ዝኽእል ዝነበረ ናይ ሸቶ ዕድል ንብሩኖ ፈርናንደስ ብምቕባሉ ኣሲስት ምስርሑ ይዝከር። እዚ ኣጋጣሚ ኣፍቀር ስፖርት ብዝመሰሎም ርእይቶ ይገልጽዎ ኣለዉ። ሮናልዶ በዛ ቀረብ ኣብ ታሪክ ዩሮ ዝበዝሐ ኣሲስት ዝገበረ ተጻዋታይ ዝብል ክብሪ ክላበስ ክኢሉ ኣሎ። ብመሰረት ገለ ትኩራት ኣፍቀር ስፖርት ዘስተውዓሉሉ ስም በኽሪ ውላዱ ብሩኖ ፈርናንደስ ማቲልደ ኣብ ጫማ ሮናልዶ ተጻሒፉ ምንባሩ እዩ። ብተወሳኺ ብሩኖ ፈርናንደስ ስም ውላዱ ኣብ ጫምኡ ተጻሒፉ ዝርከብ ኮይኑ ሮናልዶ ኣቐዲሙ ካልእ ጫማ ተኸዲኑ ንሜዳ ኣምሪሑ ዝነበረ ኮይኑ ኣብ ካልኣይ እብረ ግን እታ ስም ጓሉ ብሩኖ ፈርናንደስ ተጻሒፋ ጫማ ገይሩ ንሜዳ ኣምሪሑ። ብመሰረት ገለ ጸብጻባት ተን ክርስቲያኖ ሮናልዶ ንካልኣይ እብረ ለቢስዎን ዝኣተዎ ስም ጓል ብሩኖ ፈርናንደስ ተጻሒፈን ጫማ ኣብ ዕረፍቲ ብብሩኖ ፈርናንደስ ከም ዝተዋህቦ እዩ ዝገልጽ። ብመሰረት ካሜራታት ቅድሚ ጸወታ ኣብ ዝነበረ ግዜ ሮናልዶን ብሩኖን ምስ ጓል ብሩኖ ፈርናንደስ ኣብ ገለርያ ስታድዮም ከለዉ ተሳኢሎም ምንባሮም ዘርኢ ቪድዮታት ድሕሪ ጸወታ ተዘርጊሑ ነይሩ። ብዙሓት ተጨረቕቲ እውን ጫማ ብሩኖ ንብሩኖ ኣሲስት ጌርናሉ ክብሉ ክጨርቁ ተሰሚዖም ነይሮም። ዜና ካብ ናይ ክርስቲያኖ ሮናልዶ ከይወፃና ክርስቲያኖ ሮናልዶ ዩቲዩብ ቻነል ክኸፍት ከም ዘይክእል ትፈልጡ ዶ? ክርስቲያኖ ሮናልዶ ኣብ ኢንስታግራምን ፌስቡክን ዝኣመሰሉ ህቡባት ማሕበራዊ መራኸቢታት ዝበዝሑ ተኸታተልቲ ዘለዎ ሰብ እዩ። እቲ ዘገርም ግን ዩቲዩብ ቻነል ክኸፍት ተኸልኪሉ እዩ። ስለምንታይ ግን ከምኡ? ምኽንያቱ ኣታዊታቱ ልዑል ስለ ዝኾነ ንዩቲዩብ ክሳራ እዩ። ሮናልዶ ሓደ እዋን ቲክቶክ ቻነል ከፊቱ ነይሩ። ኣብታ ቀዳመይቲ መዓልቲ 10 ሚልዮን ቪውስን 4 ሚልዮን ላይክን ረኺቡ። ቲክቶክ ገንዘብ እንተገይሩሉ ክኸፍልዎ ዓቕሚ ከም ዘይብሉ ስለ ዝተረድአ ኣካውንት ክዓጽዎ ተገዲዱ። ዩቲዩብ ቻነል ክኸፍት እንተፈቒዶምሉ እቲ ርእይቶታት ከም ዝፍንጀር፣ ገንዘብ እንተገይርዎ ድማ ወርሓዊ ኣታዊታቱ ክኸፍሉ ዓቕሚ ከም ዘይብሉ ይፍለጥ እዩ። ንኢንስታግራም ፌስቡክን ናይ ገንዘብ ምኽፋል ጸቕጢ የብሎምን። ስለዚ ድማ እዮም ንሮናልዶ ፈቒዶምሉ። ማሕበር ኩዕሶ እግሪ ኤውሮጳ ዩኤፍ ኣብዚ ኣብ ጀርመን ዝካየድ ዘሎ ውድድር ዩሮ ናብ ሜዳ ሰሊኾም ዝኣተዉ ቁጽሪ ደገፍቲ ብምውሳኹ ተረርቲ ሕጋጋት ኣብ ልዕሊ ሜዳ ጥሒሶም ዝኣተዉ ደገፍቲ ከተኣታቱ ይሰርሕ ኣሎ። ካብ ዝጅምር ሰሙን ገይሩ ኣብ ዘሎ ዩሮ ሽዱሽተ ግዜ ዝመለቑ ደገፍቲ ናብ ሜዳ ብምእታዎም ጸወታ ንደቓይቕ ከቋርጹ ተገዲዶም ምንባሮም ይዝከር። ትማሊ ፖርቱጋል ቱርኪ 3-0 ኣብ ዝረትዓትሉ ጸወታ ሓደ ካብ ደገፍቲ ሜዳ ዝኣተዎ ደጋፊ ኣጥቃዓይ ፖርቱጋል ጎንሳሎ ራሞስ ንምህራም ጉድኣት ከውርደሉ ብምፍታኑ ዝዝከር ኮይኑ ኣኽበር ጸጥታ ስታዲየም ነቲ ተግባር ዝደጋፊ ብቕልጡፍ ኣብ ትሕቲ ቁጽጽር ከም ዘእትውዎ ክኢሎም እዮም። ብተወሳኺ ኣብ ጸወታ ንሜዳ ዝወረረ ህጻን ቅድሚ ኣብ ኢድ ኣኽበር ጸጥታ ምእታዉ ንክርስቲያኖ ሮናልዶ ብምሕቋፍ ምስ ሮናልዶ ስእሊ ክወስድ ክኢሉ። ዩኤፍ ነዚ ኣብ ዝተፈላለዩ ውድድራት ዘጋጥም ዘሎ ተመሳሳሊ ፍጻሜ ንምዕጋት ካብ ምእንጋድ ናብ ስታዲየም ትኬት ክሳብ ናይ ገበን ክሲ ዝበጽሕ መቕጻዕቲ ከተኣታቱ ኣብ ምንቅስቓስ ይርከብ። ምስዚ ኣብ ዝተኣሳሰር ዜና ሓደ ጀርመናዊ ዩቲዩበር ኣብ ስታዲየም ተረኺቡ ንግጥም ሃገራውያን ጋንታታት ጀርመን ስኮትላንድን ብቐጥታ ከመሓላልፎ ኣብ ዝተረኣየሉ ብኣኽበርቲ ጸጥታ ስታዲየም ተታሒዙ ኣብ ትሕቲ ቀይዲ ይርከብ። እዚ ዩቲዩበር ናብ ታሕተዋይ ክፋል ስታዲየም ናይ ኤዲ ቢር ክዳን ለቢሱ ኣባል ሰራሕተኛታት ስታዲየም ተመሲሉ ኣብቲ ቦታ ብምብጻሕ እዩ ነቲ ጸወታ ብቐጥታ ከመሓላልፎ ጀሚሩ። እዚ ወዲ 27 ዓመት ዩቲዩበር ኣብ ናይ ዩቲዩብ ቻነሉ 870,000 ሳብስክራይበራት ኣለዎ። ዝሓለፈ ክራማት ናብ ባርሳ ክጽንበር ኣብ ዝደለየሉ እታ ክለብ ከም መተካእታ ጂርጂ ኣልባ ዝኾነ ተጻዋታይ ከተፈርም ብዘይ ምድለያ ዕሽሽ ዝበለቶ ተኸላኻሊ ሌቨርኩሰን ኣሌሃንድሮ ሪማልዶ ኣብቲ እዋን ባርሳ ጻውዒት ተተቕርበሉ ናብታ ክለብ ንምጽንባር ድሉው ምንባሩ ገሊጹ። ግሪማልዶ ዝሓለፈ ክራማት ናይ ቤኔፊካ ኮንትራቱ ዛዚሙ ብናጻ ዝውውር ናብ ሌቨርኩሰን ድሕሪ ምጽንባሩ ምስታ ክለብ ወሳኒ ተጻዋታይ ኮይኑ ብልጽቲ ዓመት ስፖርት ምሕላፉ ይዝከር። ኣሌሃንድሮ ግሪማልዶ ኣብ ኣካዳሚ ላማስያ ዝዓበየ ኮይኑ ኣብ ባርሳ ኣብ 2016 ምውፅኡ ይዝከር። ግሪማልዶ ነቲ ናይ ዝሓለፈ ክራማት ፍጻመ ክገልጾ እንከሎ ኣብቲ ግዜ ምስ ቤኔፊካ ውዕል ኣይነበረንን፣ ናብ ባርሳ ክጽንበር ልዑል ድላይ ነይሩኒ፣ ባርሳ ግን ኣብቲ መስርሕ ኣይነበረትን ክብል ነቲ ፍጻሜ ገሊጾ። ብተወሳኺ ኣብ ዩሮ ደሚቑ ዘሎ መንእሰይ ኣከፋፋሊ ባርሳ ላሚን ያማል ኣመልኪቱ ዝቐረበሉ ሕቶ ብዛዕባኡ ክዛረብ ይኸብደኒ፣ ኣዝዩ ልዑል ተውህቦ ዘለዎ ተጻዋታይ እዩ፣ ኣዝዩ ድንቂ ተጻዋታይ እዩ፣ ኣብ ልምምድ ብዙሕ ካብ ትጽቢትና ወጻኢ ዝኾነ ነገራት እዩ ዝገብር፣ ዘይከም ዕድሚኡ ኣብ ትሬን ብዙሕ ብሉጽ ነገራት እዩ ዝገብር፣ ኣብ ጸወታ እውን ልዑል ፍልልይ እዩ ዝፈጥረልና፣ ኣበርቲዑ ክጽዕር ነጊረዮ ኣለኹ። ብተወሳኺ እውን ኣብ ኣጻውትኡ ጥንቃቐ ብምግባር ክጻወት ይምዕዶ እየ። ብማህረምቲ ኣብቲ ክደልዮ ዝምነ ከይበጽሐ ከይሰናኸል ኣዝዩ ብሉጽ ክእለትን ታለንትን ዝውንንን ኮተቴ እዩ ክብል እውን ገሊጽዎ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን።